بسم الله الرحمن الرحيم. الحمد لله رب العالمين. وصلى الله وسلم على نبينا محمد. ክቡራት ኣሕዋተይ ኣሓተይ፣ السلام عليكم ورحمة الله وبركاته። እንሆ እምበኣር ተውፊቕ ናይ ረቢ፣ ሓገዝ ናይ ረቢ ኮይኑ፣ ሎሚ እውን ነቲ ጀሚርናዮ ዘለና ኣገደስቲ ዝኾነ ነጥብታት ናይ ተውሒድ፣ ናይ ላኢላሃ ኢላላህ ሙሓመድ ረሱሉላህ ናቱ ኢና ክንርኢ። ክቡራት ኣሕዋት፣ ኩላ ግዜ ከምቲ ደጋጊምና ካብቲ ዝተጀመረሉ ኣርእስቲ ጀሚርካ ናይ ተውሒድ ክሳብ ሕጂ እውን ኣብቲ መጨረሻ ኣለና። እቲ ደጋጊምና ነዘኻኽሮ፣ እቲ ኒዕማ ናይ ረቢ ዝሃበና ብዙሕ እዩ። وإن تعدوا نعمة الله لا تحصوها ኢሉ ረቡና ዓዘ ወጀል፣ ኒዕማ ናተይ ዝሃብኩኹም ዝዓደልኩኹም ቆጺርኩም እውን ኣይትውድእዎን ኢኹም ኢሉ። ነዓም፣ ኒዕማ ናይ ረቢ ብዙሕ እዩ። ላኪን እቲ ዝዓበየ ሽሻይ፣ እቲ ዝዓበየ ኒዕማ ዝበሃል ኣብዚ ዱንያ እዚ ዝዓደለና እንታይ እዩ እንተ ደኣ ተባሂሉ፣ ኒዕመቱል ኢስላም፣ ኒዕመቱል ኢማን፣ ኒዕመቱ ተውሒድ እዩ። ላኢላሃ ኢላላህ ሙሓመድ ረሱሉላህ ክትብል፣ ካብ ኡመት ሙሓመድ እውን ክትከውን፣ እዚ ዓብዪ ኒዕማ እዩ። እሞ እዛ ላኢላሃ ኢላላህ ዝበልናያ፣ ካብ ካልኦት፣ ካብቶም የውመል ቅያማ ዝጉህዩ፣ ድሓዝኑ፣ ካብኣቶም ትፈልየና ዘላ ዮ፣ فريق في الجنة وفريق في السعير፣ ገለ ንጀና፣ ገለ ንጀሃነም ክኣትዉ ከለዉ፣ እታ ቀንዲ መመመይት ኣየነይቲ እያ ተኢልካ፣ እታ ኢማን እያ ማለት እዩ። ኢዘን ነዛ ኢማን እዚኣ፣ ነዛ ተውሒድ እዚኣ ዘበላሹ ነገር ከይርከብ ክንጥንቀቕ ኣለና። ከምኡ ድማ ነቲ ላኢላሃ ኢላላህ ዝበልካዮ ድማ ክብረት ክትህቦ ኣለካ። ላኢላሃ ኢላላህ ኢሉ ሓደ ሰብ ብሽም ረቢ ስብሓነሁ ወተዓላ፣ ኣላህ ስብሓነሁ ወተዓላ፣ ነቢ ሙሓመድ ዓለይሂ ሰላቱ ወሰላም ክዝከሩ እንከለዉ፣ እዚ ክብረት ክትህቦ ኣለካ። ወሊሃዛ ከምቲ ኣብቲ ዝሓለፈ ዝጀመርናዮ ማለት እዩ፣ ረቡና ዓዘ ወጀል وأوفوا بعهد الله ኢሉ፣ ብቃል ረቢ ጌርኩም ዝኣተኹሞ ውዑላት ኣውፉ፣ ፈጽምዎ ኢኹም። ولا تنقضوا الأيمان بعد توكيدها፣ ሓደ ውዑል ብሽም ረቢ ጌርካ ተሰማሚዕካ ደጽደቕካዮ፣ ولا تنقضوا፣ ነዚ ከይትጠልሙ። እዚ ምጥላም እዚ ኽያና እዩ። ብፍላይ ድማ ሽም ረቢ ድተዘከረሉ ውዕል ዘየድልየካ እንተ ደኣ ኮይኑ፣ ኣነ እዚ ውዕል እዚ ከቢዱኒ ኣሎ፣ ካብዚ ውዕል ይወርድ ኣለኹ፣ ኣውርዱለይ ደኣ ክትብል ኣለካ እምበሪ፣ ውዕል ጌርካ ከተብቅዕ እሞ ድማ ብሽም ረቢ፣ ብሽም ረሱል ነቲ ውዕል ኽያና ክትገብር ክትጠልም ሓደ ዓቢ ዘንቢ እዩ። وأوفوا بعهد الله إذا عاهدتم ኢሉ ረቡና ዓዘ ወጀል። እንተ ደኣ ውዕል ኣቲኹም፣ በታ ውዕል ዝኣተኹማ፣ በታ ዓህዲ ናይ ረቢ፣ ዓህዱላህ ተባሂሉ ደሎ ድማ ንኽብረት እዩ። ማለት ሽም ረቢ እንተ ደኣ ዘኪርካሉ፣ እዚ ናተይ እዩ ኢሉ ረቡና ዓዘ ወጀል፣ ዓህዱላህ። እምበኣር ናተይ እዩ፣ ብሽመይ ኢኹም ዘኪርኩም ደለኹም፣ ነቲ ብሽመይ ዘኪርኩም ቃል ዝኣተኹሞ ኣብ ተግባር ኣውዕልዎ። ዓህዱላህ ኢሉ ሰሚዎ ደሎ፣ ከምቲ ቢዩቱላህ ንብሎ፣ ዓብዱላህ ትብሎ፣ ንሓደ ረበል ዓለሚን ዘኽበሮ ነገር ናተይ እዩ ኢልዎ ረቢ ዓዘ ወጀል፣ ከምቲ ናቀቱላህ ዝበሎ። ኢዘን ነቲ ሽም ረቢ ድተዘከረሉ፣ ብሽም ረቢ ዝኾነ ነገር ንዕኡ ኣብ ውዕል ኢኻ፣ ኣብታ ዝኣተኻያ ክትርከብ ኣለካ። ገለ ሰባት ግን ዓህዲ ይኣትዉ፣ ነቲ ዓህዲ ድማ ይጠልሙ። እዚ ካብቲ ምልክት ናይ ሙናፊቂን እዩ። والنبي عليه الصلاة والسلام ካብቲ ኣያት ምልክታት ናይ ሙናፊቂን إذا عاهد غدر ኢሎም፣ ውዕል ኣትዩ ይጠልም ኢሎም። እምበኣር ኣብቲ ዝሓለፈ ዝጀመርናዮ حديث النبي صلى الله عليه وسلم፣ ሓዲስ ቡረይዳ رضي الله عنه፣ ሓዲስ ነቢ عليه الصلاة والسلام ነቶም ሰራዊት ናቶም ክኸዱ እንከለዉ፣ ክጓዓዙ እንከለዉ ወስያ ዝህብዎም ነይሩ። ካብቲ ወስያ ዝህብዎም ዝነበሩ ተቅወላህ ግበሩ፣ ፍርሒ ረቢ ግበሩ ይብልዎም ነይሮም። ፍርሒ ረቢ ንዘይከውን፣ ያዕኒ ዘይግባእ ስራሓት ከይትፍጽሙ፣ ምሳኹም ዘይተቓለሰ ከይትቃለስዎ፣ ቆልዓ ከይትቐትሉ እንዳበሉ ብዙሕ ወስያታት ረሱል ዓለይሂ ሰላቱ ወሰላም ዝህብዎ ነይሩ። ሓደ ካብቲ ወስያ يعني إذا أمر أميرا على الجيش أو سرية أوصاه بتقوى الله. تقوى الله ግበር ይብልዎ ነይሮም النبي عليه الصلاة والسلام. هذا من عناية الرسول صلى الله عليه وسلم بأمور المسلمين. ርኢኻ النبي عليه الصلاة والسلام ማዕረ ክንዲ ምንታይ ሓለዋ ከም ዝነበሮም፣ ማዕረ ክንዲ ምንታይ እንክብካቤ ነቶም ኣብ ትሕቲኦም ዝነበሩ ፍርሒ ረቢ ንኽገብሩ ይእዝዝዎም ነይሮም። ولذلك ወስያ ክትህብ ብፍርሒ ናይ ረቢ እዚ ኣገዳሲ እዩ ማለት እዩ። وتقوى الله ክብል ከላ፣ اتق الله ማለት تقوى الله ግበር ክበሃል እንከሎ፣ እቲ تقوى الله فعل أوامره وترك نواهيه፣ እቲ ረቢ ድኣዘዞ ፈጽም፣ እቲ ረቢ ዝኸልከሎ ድማ ተኸልከል ማለት እዩ። እሱ እዩ እቲ ተቕዋ ዝበሃል። فالتقوى ውቃያ ማለት እዩ፣ መከላኸሊ ኣብ መንጎኻን ኣብ መንጎ እቲ መቕጻዕቲ ረብን መከላኸሊ ግበር። እንታይ እቲ መከላኸሊ? እቲ ድኣዘዘካ ትፍጽም፣ እቲ ዝኸልከለካ ድማ ትኽልከል። وهي كلمة جامعة፣ እዛ تقوى الله ትብል ኩላ ግዜ ኣብ ኹጥባ ንሰምዓ፣ ኣብ ቁርኣን الكريم፣ ኣብ حديث النبي صلى الله عليه وسلم፣ يعني تقوى الله ግበሩ ክበሃል እንከሎ፣ ربنا عز وجل እውን ኣብ ቁርኣን ኣዚዙ፣ يا أيها الناس اتقوا ربكم ኢሉ። ብምሉኡ ደቂ ሰባት أيا كان ፍርሒ ረቢ ክገብር ኣለዎ። ረቢ ኸሊቁና እዩ፣ ፈጣሪ ኣለና፣ ዝኸለቐና፣ ንሕና ባሮት ኢና ዝብል ዝኾነ ፍርሒ ናይ ረቢ ክህልዎ ኣለዎ። ومن اتقى الله فهو أشرف الناس፣ ፍርሒ ረቢ ዘለዎ ሰብ እንተ ደኣ ኮይኑ፣ እዚ ብሉጽ ሰብ እዩ። تقوى الله ዘለዎ ኣብ ቅድሚ ረቢ ደረጃ ኣለዎ። ولهذا ربنا عز وجل ኣብ ቁርኣን እንታይ ኢሉ? إن أكرمكم عند الله أتقاكم። እቲ ብሉጽ ሰብ ዝበሃል ኣብ ቅድሚ ረቢ መን እዩ እንተ ደኣ ኢልካ፣ ብመልክዑ ይኮነ፣ ብወለድኡ ይኮነ፣ ወይ ብቦታ ዝነብረሉ ይኮነን። إن أكرمكم عند الله أتقاكم። ፍርሒ ረቢ ዘለዎ እዚ ክብረት ኣለዎ ኣብ ቅድሚ ረቢ። فالتقي هو الكريم عند الله። ኣብ ቅድሚ ረቢ ካብቶም يعني ክብረት ዘለዎም፣ ብልጸት ዘለዎም ኣብ ቅድሚ ረቢ تقوى الله ዘለዎም እዩ። ዳሕራይ النبي عليه الصلاة والسلام اتق الله ይብልዎ ነቲ ሓላፊኦም፣ وبمن معه من المسلمين خيرا። ከምኡ ድማ እቶም ኣብ ትሕቲኻ ዘለዉ ድማ ንዕኦም ድማ ኣይትወጽዓዮም ኢኻ። ኣብ ርእሲኦም እውን ዝኾነ ይኹን ሕማቕ ነገር ከይትገብር። ስለዚ ንስኻ ኣብ መንጎኻን ኣብ መንጎ ረብን ፍርሒ ግበር፣ ኣብ መንጎኻን ኣብ መንጎ ደቂ ሰባትን እውን ብፍርሒ ናይ ረቢ ኣካይድ ኢኻ ምስ በሉ፣ اغزوا بسم الله ይብልዎም ነይሮም። ኣብ ዝኾነ ክትብገሱ ከለኹም ድማ يعني مستعينين بالله፣ ብሽም ረቢ ናብ ረቢ ተሓገዙ ኢኹም። أي أمور خير ድኾነ እንተ ደኣ ናብ ጽቡቕ ነገር እውን ትብገስ ኣለኻ ኮይንካ፣ ወላ ኣብ سبيل الله ክኸዱ ከለዉ እኮ ንግስነት ደልዮም ወይ ድማ ማል ናይ ደቂ ሰባት ደልዮም ወይ እውን ንደቂ ሰባት ቆጻጸሩ ደሊኹም ኣይኮንኩምን ትኸዱ ዘለኹም። እንታይ ደኣኒ እቲ ናይ ረቢ سبحانه وتعالى መልእኽቲ ንምብጻሕ እዩ። ولذلك اغزوا بسم الله ምስ በልዎም፣ ካብቲ ወስያታት ዝህብዎም ዝነበሩ النبي عليه الصلاة والسلام፣ وأيضا استعينوا بالله واستعن بالله ይብሉ ነይሮም። نعم، استعانة بالله፣ ብረቢ سبحانه وتعالى ክትሕገዝ ኣለካ። الله سبحانه وتعالى هو المعين فاستعن بالله። ኩላ ግዜ ናብ ሓይልኻ፣ ናብ ጉልበትካ፣ ኣብ ናይ ዝኾነ ይኹን፣ ኣብ ናይ ኣዱንያ ይኹን፣ ኣብ ናይ ኣኼራ ይኹን፣ ናብ ክእለትካ ክትጽጋዕ የብልካን። استعن بالله። إياك نعبد وإياك نستعين ምሽ ኢልና፣ ንዓኻ ኢና ንግዛእ፣ ንዓኻ ኢና ዒባዳ ንገብር። إياك نعبد وإياك نستعين። استعن بالله، هذا دليل على وجوب الاستعانة بالله። ብረቢ ክትሕገዝ ኣለካ። وعدم الاغترار بالقوة፣ ብሓይልኻ ክትተኣማመን የብልካን። وأن المسلمين إنما يقاتلون بإعانة الله جل وعلا ويعتمدون على الله። ኩላ ግዜ ክትብገስ እንከለኻ ናብ ረቢ ኢኻ ሓገዝ ትደሊ። ጸላኢ እውን መጺኡካ፣ ናብ ጸላኢኻ ክትከይድ ተኾይንካ፣ ረቢ እዩ ዘዐውተካ። ንዓማጺ ክዕምጽ ዝደለየ፣ ያ ረብ፣ ንስኻ ኢኻ ትገትኦ፣ ንስኻ ኢኻ ትከላኸል። ስለዚ استعنا بالله ክትብል ኣለካ። ናብ ሓይልኻ፣ ናብ ጉልበትካ ክትጽጋዕ የብልካን። ወሊዛሊክ ረቡና ዓዘ ወጀል ኣብ የውም ሑነይን፣ ቀዝወት ሑነይን፣ ንሕና ደኣ ሎሚ ብዙሓት ኢና ምስ በሉ ካብ ሰሓባ፣ ረበል ዓለሚን ድማኒ ብዝሕኹም ወይ ድማኒ እቲ ናትኩም ምድላዋት ንሱ ኣይኮነን ዓወት ዝህበኩም። ወየውመ ሑነይን ኢዝ ኣዕጀበትኩም ከስረቱኩም ፈለም ቱግኒ ዓንኩም ሸይኣ ኢሉ። ሓንቲ ዝጠቕመኩም የለን። ወዳቀት ዓለይኩም ልኣርዱ ቢማ ረሑበት ሱመ ወለይቱም ሙድቢሪን ሱመ ኣንዘለ ላሁ ሰኪነተሁ ዓላ ረሱሊሂ ወዓላ ልሙእሚኒን። ናብ ጉልበትኩም ምስ ተጸጋዕኩም ረቢ ድማኒ ፍርሒ ኣእትዩልኩም። ናብ ረቢ ምስ ተመለስኩም ድማ ረቢ ድማኒ ህድኣትን ቅሳነትን ድማ ኣውሪዱ። ስለዚ ኩላ ግዜ ክትጽጋዕ ተኾይንካ ናብ ረቢ ኢኻ ትጽጋዕ። እታ ኣብዚ ኣርእስቲ እዚ እታ ኣገዳሲት ዘላ ነቢ ዓለይሂ ሰላቱ ወሰላም ዝሓበርዎም እንታይ እዩ ነይሩ? እንተ ደኣ እቶም ኬድካዮም ደለኻ እሞ ድማኒ ተዓዊትካሎም፣ እሞ ምስ ተዓወትካሎም ደሓን ውዕል ንግበር ኢሎም፣ ኣብ ዚማ፣ ኣብ ዓሕዲ ናይ ረብን ናይ ረሱልን ንእቶ እንድሕር ኢሎምኻ፣ ፈላ ተጅዓል ለሁም ዚመተ ላሂ ወዚመተ ነቢይሂ። ዓሕዲ ናይ ረብን ናይ ረሱልን ሕራይ ቃል ክንኣትወልኩም ኣይትበል ኢኻ። ፈኢነኩም ኢሎም ነቢ ዓለይሂ ሰላቱ ወሰላም፣ ንስኻትኩም እኮ ይብለዉ፣ ኣን ተኽፊሩ ዚመመኩም ወዚመተ ኣስሓቢኩም ኣህወን ምን ኣን ተኽፊሩ ዚመተ ላህ። ነቲ ናታትኩም ኣብ መንጎኹም ትገብርዎ ውዕላት ንሱ ክፈርስ ይሓይሽ ወይ ንሱ ይፈኩስ እቲ ዘንቡ፣ ኣክንዲ ካብቲ ብረብን ብረሱልን ቃል ኣቲኹም ውዕላት ትገብርዎ። እዚ እንታይ እዩ ዘረድእ ማለት እዩ? እቲ ሽም ረቢ፣ ሽም ረሱል ዝዝከረሉ ቃል ኣቲኻ ብኡ ከተፍርስ ዓብይ ዘንቢ እዩ። ቃል ብረብን ብረሱልን ዝኣተኻዮ ኣብ ውዑል፣ ኣብታ መዓላ ክትውዕል እዩ ደለዋ። ወላ እውን ቃል ብሽምካ እውን ኣብ መንጎናን ኣብ መንጎኹምን ደሎ ስምምዕ እውን እንተበልካ እውን እዚ እውን ከተፍርስ የብልካን። እንተኾነ ግን ካብቲ ብሽም ረቢ ጌርካ ትኣትዎ እዚ ይፈኩስ ማለት እዩ። እንታይ ኢሎም ነቢ ዓለይሂ ሰላቱ ወሰላም? ወኢዛ ሓሰርተ ኣህለ ሕስኒን፣ እንተ ደኣ ንሓደ ነቶም ንዓኻ ጎንጺሎም መጺኦም ኣጸጊሞምኻ እሞ ድማ ተዓዊትካሎም እንተ ደኣ ኣብ ቁጽጽርካ ኣውዒልካዮም ስኒ፣ ፈኣራዱ ኣን ቱንዚለሁም ዓላ ሑክሚላህ፣ ኣብ በል ኣብቲ ፍርዲ ናይ ረቢ፣ በቲ ፍርዲ ናይ ረቢ ብኡ ክንፍረድ እንድሕር ኢሎምኻ፣ ፈላ ቱንዚልሁም ዓላ ሑክሚላህ፣ ብፍርዲ ናይ ረቢ ኣይትበል ኢኻ። ወላኪን ኣንዚልሁም ዓላ ሑክሚክ፣ እምበኣረይ ብቲ ፍርዲ ናይ ረቢ እንተ ደኣ ኢሎምኻ፣ ፍርዲ ናይ ረቢ ግደፍ ኢኻ ሕጂ። በቲ ንሕናን ንስኹምን ንሰማማዓሉ በሎም ኢኻ። ምኽንያቱ ፍርዲ ናይ ረቢ ኢልካ ፍርዲ ናይ ረቢ ከይተስፍር ብጌጋ፣ ብሽም ረቢ ጌጋ ከይትውዕል። ምኽንያቱ ሽም ረቢ ኣንቢርካ እሞ ድማኒ ክትገብሮ እንተ ደኣ ደይክኢልካ ከቢድ እዩ። ያዕኒ ዓላ ኢጅቲሃዲክ፣ ላ ንሕና በቲ ድመስለና ብኡ ኢና ፍርዲ ንገብር በሎም ኢኻ። ኣና ኣጅተሂዱ ፊኩም ፊል ሑክም ለዚ ኣራ ኣነሁ ሓቅ ወሰዋብ፣ በቲ ደይውጽዓኩም እሞ ድማ ብሽምና ኢና ደኣ ንገብሮ በሎም ኢኻ። ፈኢን ውፊቕቱ ወኣሰብቱ፣ ጽቡቕ እቲ ደይውጽዕ ንዓኹም ረቢ እውን ድፈትዎ ተኾይኑ፣ እዚ ናይ ረቢ ሓገዝ እዩ። ወኢን ኣኽጣእቱ፣ ምናልባሽ እንተ ደኣ ተጋግየ ድማ፣ እዚ ብናተይ ጻዕሪ ዘምጻኽዎ እዩ። ስለዚ እቲ ጌጋ ናብ ረብን ናብ ረሱልን ከጸግዕ ኣይደሊን እየ በሎም ኢኻ። ወኢዛ ሓሰለ ኸጠእ ፊ እጅቲሃድ ልበሸር ፈኢነሁ ላ ዩንሰብ ኢላ ሑክሚላህ። ንስኻ ሓደ ነገር ስምምዕ ንገብር ኣለና እንድሕር ኢልካ፣ በቲ ንዓኻ ድመስለካ፣ በቲ ንዖም ድመስሎም፣ ደይውጽዕ ዝኾነ፣ ይጠቕሞም እዩ፣ ይጠቕመኒ እዩ ትብሎ፣ ብኡ ስምምዕ ግበር ኢኻ። እዚ ንሰማምዖ ደለና ግን ንሱ እዩ እቲ ፍርዲ ናይ ረቢ ኣይትበል። ምኽንያቱ ፍርዲ ናይ ረቢ ምዃኑ ደረጋግጽ ዘይብልካ ነገር፣ እዚ እቲ ፍርዲ ናይ ረቢ ክትብል የብልካን ማለት እዩ። ወሊሃዛ ነቢ ዓለይሂ ሰላቱ ወሰላም እንታይ ኢሎም? ፈኢነካ ኢሎም፣ ላ ተድሪ ኣቱሲቡ ፊሃ ሑክመ ላህ ኣም ላ። እቲ ናይ ረቢ ሕጊ ዝበሎ ወይ ሸሪዓ ዝበሎ ወይ ድማኒ ረቢ ዝደልዮ ንዕኡ ረኺብካዮ ዲኻ ኣይረኸብካዮን ክትፈልጥ ኣይትኽእልን ኢኻ። ወሊዛሊክ እንታይ ይብሉ ዑለማ? ሃዛ ፊሂ ደሊል ዓላ ልእጅቲሃድ ፊ ልኣሕካም ልፍቅህያ። ኣብቲ ሸርዓዊ ዝኾነ ውሱን ዝኾነ ረብን ረሱልን ዝበሉና ግልፂ ዝኾነ ፀገም የብሉን። ልክዕ ብኣኻ ክትከይድ ዘለካ። ኣማ እጅትሃድ እዚኣ ዶ ናብታ ቁርኣን ትቐርብ፣ እዚኣ ዶ ናብታ ሱና ትቐርብ ትብሎ ግን እዚ ናተይ ርእይቶ እዩ ክትብል ኣለካ ማለት እዩ። እንታይ ይብል? فهذا فيه دليل على أن المفتي إذا أفتى بفتوى لا يقول هذا حكم الله። ሓደ ነገር ተሓቲትካ ፈትዋ ክትህብ እንከለኻ እዚ እዩ እቲ ፍርዲ ናይ ረቢ ኣይትበል። وإنما يقول هذا اجتهادي፣ እዚ ናተይ ጻዕሪ እዩ፣ ኣነ በቲ ድመስለኒ በቲ ዝተረዳእክዎ ናይ ቁርኣንን ናይ ሱናን ድመስለኒ ብኡ እየ ሕኩም ድህብ ደለኹ ክትብል ኣለካ። እዚ እዩ ሕክሙላህ ክትብል ተኾይንካ ኢላ እቲ ግልፂ ዝኾነ መሰለን ኸምር እንታይ እዩ ተኢሎምኻ ሓራም እዩ ረቢ ሓሪሞ እዩ ክትብል ሊኣኑ በይን ዝኾነ ኣብ ቁርኣን ኣብ ሱና ኣለካ ማለት እዩ። ሪባ እንታይ እዩ ሕኩም ተኢሎምኻ ረብን ረሱልን ሓሪሞ እዩ ትብል ማለት እዩ። ኣማ እጅትሃዳት ካሊእ ኣብ ግልፂ ዝኾነ ዘይብሉ እንተ ደኣ ኮይኑ ግን እዚ ናተይ እጅትሃድ ዝገበርክዎ ናተይ ፃዕሪ ዝገበርክዎ እዩ ክትብል ኣለካ ማለት እዩ። ምኽንያቱ ይብሉ ዑለማ ካብዚ እንታይ ኢና ንርዳእ? دليل على أن الخطأ يتفاوت፣ ጌጋ ደረጃታት ኣለዎ። وأن الذنب يتفاوت፣ ዘንቢ እውን ደረጃታት ኣለዎ። بعضه أعظم من بعض፣ እቲ ሓደ ዘንቢ ካብቲ ሓደ ዘንቢ ዝዓቢ ኣሎ። إذن أخف الضرر ዝበሃል እታ ዝፈኾሰት መጉዳእቲ ትበሃል فإن نقض عهد الله سبحانه أشد من نقض عهد المخلوق። ኣነ ብቃል ናይ ረብን ብቃል ናይ ረሱልን ውዕል ምሳኹም ይኣቱ ኣለኹ ኢልካ ውዕላት ከተስፍርን ላ ንሕናን ንስኻትኩምን ንሰማምዖ ዘይንጠልሞ እዩ ኢልካ ኣባና ናባኹምን ክትብል ከለኻ ንሱ ይፈኩስ። ምኽንያቱ ብሽም ረቢ ጌርካ ዝኣተኻዮ እሞ ብኡ ጌጋ እንተ ደኣ ተረኺብዎ ወይ እውን ከም ገለ ኢልካ ኣብኡ ጉድለት እንተ ደኣ ጌርካ ዘንቡ ዓብዪ እዩ ማለት እዩ። ናዓም። ولذلك እንታይ ይብሉ? أما المسائل التي نص الله على حكمها፣ ረብ العالمين ኣብ ቁርኣን الكريم ዝነገረና ኣብ ሱና ዝነገረና ግልጽ እንተኾይኑ ላኪን فهذا لا إشكال فيه፣ ጸገም የብሉን ማለት እዩ። يقال هذا حكم الله፣ እዚ ረቢ ዝፈረዶ እዩ ክትብል ትኽእል ኢኻ። تقول مثلا ዚና ሓራም እዩ፣ هذا حكم الله፣ እዚ ረቢ ዝወሰኖ እዩ ትብል። ናዓም። ሪባ ሓራም እዩ ትብል፣ هذا حكم الله፣ ረቢ ዝወሰኖ እዩ ትብል ኢኻ። الشرك፣ ሽርክ ክትገብር ሓራም እዩ ትብል፣ هذا حكم الله፣ ረቢ ዝፈረዶ እዩ። ናዓም፣ ኣብ ቁርኣን ኣብ ሱና ዝኾነ ግልጽ ኣለና ማለት እዩ። لأن الحكم في هذا واضح وهذه أمور ليست من مسائل الاجتهاد። ሰብ ብጻዕሩ ወይ ፉቀሃእ ወይ ዑለማእ ዝበልዎ ኣይኮነን። እዚ ኣብ ቃል ናይ ረብን ናይ ረሱልን ዘሎ ማለት እዩ። كذلك القاضي الذي يحكم بين الناس፣ ገለ ብኡሳት እንተ ደኣ መጺኦምኻ፣ ላ እስኻ ከም ዝግበር፣ እስኻ ከም ዝግበር ኢልካ እቲ ናትካ ርእይቶ ክትህቦም ከለኻ፣ እዚ እዩ እቲ ፍርዲ ናይ ረቢ ኣይትበል። ኣነ እዚ እዩ እቲ ንዓኻትኩም ዕርቂ ከምጽኣልኩም ዝኽእል ኢልካ ኢኻ ክትፈርድ ዘለካ ማለት እዩ። وإنما يقول هذا حكمي واجتهادي። إذن ካብዚ እንታይ ኢና ንርዳእ ማለት እዩ? ኣወለን ዓሕዲ ድኣተኻዮ ብሽም ረቢ ጌርካ ውዕል ድኣተኻዮ ክትጠልም ሓራም እዩ። ብፍላይ ሽም ረቢ ሽም ነቢ ኣእቲኻ ውዕል ዝገበርካዮ ውዕል እውን ወላ እኮ ሽም ረቢ ሽም ረሱል እውን ኣይሃልዎ ኣብ መንጎኻን ኣብ መንጎ ካልኦት ሰባትን ውዕል ትኣትዎ ድማ እዚ እውን ዓሕዲ እዩ። እቲ ዓሕዲ ድኣተኻዮ ድማ ክትፍጽሞ ኣለካ። ክያና ረቢ ኣይፈትውን እዩ። إذن تؤخذ من هذه الآية تحريم نقض العهود፣ ዓሕዲ ክትጠልም ሓራም እዩ። ربنا عز وجل وأوفوا بعهد الله ኢሉ፣ إذا عاهدتم ولا تنقضوا الأيمان بعد توكيدها። ዓሕዲ ድኣተኹሞ፣ ቃል ድኣተኹሞ ከይትጠልሙ ኢሉ ربنا عز وجل። وأوفوا بعهد الله፣ ዓሕዲ ድኣተኹማ ፈጽምዋ፣ إذا عاهدتم ولا تنقضوا الأيمان بعد توكيدها። والعهود عامة تشمل العهود التي بين العبد وبين ربه፣ ኣብ መንጎናን ኣብ መንጎ ረቢ እውን ዓሕዲ ኣሎ። እዚ ዓሕዲ እዚ ክትፍጽሞ ኣለካ። እንታይ ኣሎ ዓሕዲ እንድሕር ኢልካ፣ መሰለን ሓደ ሰብ እንተ ደኣ ሸሃዳ ገይሩ፣ أشهد أن لا إله إلا الله وأشهد أن محمدا رسول الله እንተ ደኣ ኢሉ፣ ቃል ኣቲኻ ኣለኻ ማለት እዩ። ኣነ ብጀካ ሓደ ኣላህ ተዘይኮይኑ ዒባዳ ዝግበረሉ ኣብዚ ዱንያ እውን የለን፣ ንዑ ጥራሕ ዒባዳ ዝገብር ኢልካ ቃል ኣቲኻ ኢኻ። ዓሕዲ እዩ እዚ ሕጂ። إذن لا تعبد غير الله፣ ብጀካ ንረቢ ተዘይኮይኑ ወላ ጸጊሙካ፣ ወላ ሓሚምካ፣ ወላ ኣቢልካ ናብ ኣጅናን ድዩ ናብ ስሕር ድዩ ክትከይድ የብልካን። ኣሻፊ ሁወ ላህ ክትብል ኣለካ። ኣልዑሁድ ኣለቲ በይነ ራዒ ወረዕያ፣ ኣብ መንጎኻን ኣብ መንጎ ሓላፊኻን ድማ ውዕል ኣሎ። ውዕል እቲ ሓላፊኻ ክትግብር ኣለዎ፣ ንስኻ ድማ እታ ውዕልካ ክትግብር ኣለካ። ኣልዑሁድ ኣለቲ በይነ ልሙስሊሚን ወልኩፋር፣ ኣብ መንጎኻን ኣብ መንጎ ዘይኣመንትን እውን ክሓቱ ወላ እንተኾኑ ውዕል እንተ ደኣ ኣሎ ኮይኑ እቲ ውዕል ክተተግብሮ እዩ ደለካ። ውዑል እንተ ደኣ ጠሊሞም፣ ሽዕኡ ኢኻ እስኻ እቲ ውዑል ዝገበርካዮ ፈሪሱ ዘሎ ድበሃል ደኣ እምበሪ፣ ንስኻ ግን ውዑል ከተፍርስ ኣይፍቀደካን እዩ። ኣልዑሁድ ኣለቲ በይነ ልሙስሊሚን ባዕዱሁም መዓ ባዕድ፣ ነንሕድሕድካ እውን ትገብሮ፣ ዓሕዲ ኣትየ ኣለኹ፣ ዓሕዲ ኣትየ ኣለኹ፣ ዓላ ኪታቢላህ ወሱነት ረሱል፣ በቲ ረቢን ረሱልን ዝበሎ ብኡ ክኸይድ እየ ኢልካ፣ ኣብ መንጎኻን ኣብ መንጎ ሰባትን እውን ዓሕዲ እውን እንተ ደኣ ኣቲኻ፣ እቲ ዓሕዲ ክትፍጽም ኣለካ ማለት እዩ። ነዓም። እዚ ኩሉ እዚ እንታይ እዩ ዘረድኣና? እቲ ዓሕዲ ደኣተኻዮ፣ ቃል ደኣተኻዮ፣ ንዕኡ ኣብ ተግባር ከተውዕል እንከለኻ፣ እዚ ማለት ክብረት ናይ ረቢ ከም ድፈለጥካ፣ እቲ ተውሒድ ሒዘዮ ኣለኹ ትብል ዘለኻ፣ እቲ ላኢላሃ ኢለላህ ዝበልካዮ፣ ንሱ ዕብየት ከም ዝሃብካዮ ዘረድእ እዩ ማለት እዩ። ነዓም። ጠይብ፣ ከምኡ እውን ኣብቲ ናይ ኪታብ ተውሒድ ቅድሚ እታ መጨረሻ ደላ ኣርእስቲ እንታይ ዘኪሮም ኣለዉ? ባብ ማ ጃአ ፊል ኢቅሳሚ ዓላ ላህ። ያዕኒ ምሒልካ ረብን እገለን ኢልካ ክትምሕል። እዛ ኣርእስቲ እዚኣ ድማ እንታይ እያ ትሕብረና ደላ? ማ ጃአ ፊል ኢቅሳሚ ዓላ ላህ። እንታይ ማለት እዩ? ሓዲስ ኣለና፣ ኣነቢ ዓለይሂ ሰላቱ ወሰላም ዝበልዎ ሓደ ጉዳይ ዝተረኸበ ኣብ ቅድሜና ዝነበሩ ሰባት። እንታይ እዩ ንሱ ድማ? ቃላ ሊረጁል፣ ሓደ ንሓደ ብጻዩ እንታይ ኢልዎ? ወላሂ ላ የቕፊሩ ላሁ ሊፉላን፣ ወላሂ ረቢ ስኒ ንእገለ ዘይቕፍረሉ ኢሉ ተእሚሒሉ ማለት እዩ። ፈቃለ ላህ፣ ኣላህ ዓዘ ወጀል እንታይ ኢሉ? መን ዘ ለዚ የተኣላ ዓለያ፣ መን እዩ ብሽመይ ገይሩ ምሒሉ ኣነ ወይ ረቢ ኣይቕፍረልካን እየ ድብል ደሎ? መን ዘ ለዚ የተኣላ ዓለያ ኣላ ኣቕፊራ ሊፉላን፣ ንእገለስ ኣይቕፍረልካን እዩ ኢሉ ነቲ ራሕማ ናተይ ደዓጹ ዘሎስ መን እዩ? ኢኒ ቀድ ቀፈርቱ ለሁ ወኣሕበጥቱ ዓመለክ ኢሉ ረቡና ዓዘ ወጀል። ንዕኡ ቀፊረሉ፣ ንዓኻ ድማ ንስራሕካ ኣባላሽየ ኣለኹ፣ ኣይቅበለልካን እየ ኢሉ። ምኽንያቱ ብሽም ረቢ ገይሩ ምሒሉ ረቢ ኣይቐፍረልካን እዩ ስለ ዝበለ። እምበኣረይ ብረቢ ምሒልካ እሞ ረቢስ ንእገለ ኣይቕፍረሉን እዩ፣ ወላሂ ደይቕፍረሉ ንፉላን ክትብል፣ እዚ ዓብይ ዘንቢ እዩ። ኣልኢቅሳሙ ዓላ ላሂ ሁወ ልሓሊፉ ዓላ ላህ፣ ብረቢ ምምሓል ማለት እዩ። ፈኢን ካነ ሃዘ ልሓሊፉ ዓላ ላህ ቢኣነሁ ላ የርሓም ዒባደሁ፣ ረቢስ ንፉላን ንፉላን ረቢ ኣይረሕሞምን እዩ ኢልካ ክትምሕል፣ ወይ ረቢ ኣየቕፍረሎምን እዩ ክትብል፣ ወይ ረቢ ንጀና ኣየእትዎን እዩ ክትብል፣ እዚ ሱእ ኣደብ መዓ ላህ እዩ። ኣደብ ምስ ረቢ ዘይምግባር እዩ ማለት እዩ። ረበል ዓለሚን ድላዩ ዝገብር፣ ረበል ዓለሚን ዝቕፍር፣ ረበል ዓለሚን ዝምሕር፣ ረበል ዓለሚን ጀና ዘእቱ እንከሎ፣ ንስኻ ኣብቲ ስራሕ ናይ ረቢ ኣቲኻ ንፉላን ኣይቕፍረሉን እዩ ኢልካ ክትምሕል፣ እዚ ካብቲ ዓበይቲ ዘንብታት እዩ። ሊኣና ማዕናሁ ኣልሓጅሩ ዓላ ላሂ ተዓላ ኣው ልሕጅር፣ ንረቢ ስኒ እቲ ራሕማ ናቱስ ትውስኖ ኣለኻ ማለት እዩ። ንእገለ ንእገለን እዩ፣ ንእገለ ግን ኣይበጽሕን እዩ ኢልካ ራሕማ ናይ ረቢ ባዕልኻ ትውስን ኣለኻ። ወላ ኣሓዱ የምናዑ ላሁ ምን ኣን የተሰረፍ ፊ ኸልቂ፣ ንረቢ መን ኣሎ ዝኽልክሎ? ረብል ዓለሚን ድላዩ እዩ ዝገብር። ወኣን የርሓም መን ሻእ ወዩዓዚበ መን ሻእ፣ ረቢ ንዝደለየ ይርሕም፣ ንዝደለየ ድማ ይቕፍር። ወሁወ ኣሕከሙ ልሓኪሚን። ወኣን የቕፊራ ሊመን ሻእ፣ ንዝደለየ ድማ ይምሕሮ ረብል ዓለሚን። ፈለዚ የፍዓሉ ሃዛ፣ እቲ ወላሂ ኢሉ ብረቢ ምሒሉ ንፉላን ረቢ ስኒ ኣይቕፍረሉን እዩ ዝብል፣ ቀድ ኣሳአ ልኣደብ መዓ ላህ፣ ምስ ረቢ ኣደብ ኣጉዲሉ ኣሎ ማለት እዩ። ወተነቀሰ ላህ ስብሓነሁ ወተዓላ፣ ንረቢ እውን ክብረት ኣይሃበን። ፈሃዘ ነውዕ ዩዕተበሩ ሙኺለን ቢተውሒድ፣ እዚ ጉድለት ናይ ተውሒድ እዩ ማለት እዩ። ረቢ ኣይቕፍረልካን እዩ ክትብል መን ስልጣን ሂቡካ? ረበል ዓለሚን ራሕማ ናቱ ሰፊሕ እዩ። ረበል ዓለሚን ነቲ ኣብ ዘንቢ ዘሎ እዚ ስኒ ከመይ ክኸውን እዩ ትብሎ ዝነበርካ፣ ረበል ዓለሚን ሂዳያ ይህቦ፣ ከመይ ዝበለ ሳልሕ ይኸውን። ኣብ ቅንዕና ዝነበረ እውን ኣብ ሕማቕ ዝምለስ ኣሎ። ሃዛ ሕክሙላህ፣ ናይ ረቢ ሕክማ ደለዎ እዩ እዚ። ስለዚ ምሒልካ ረቢ ንእገለ ኣይቕፍረሉን እዩ፣ ረቢ ንእገለ ጀና ኣየእትዎን እዩ ኢልካ፣ ኣልእቅሳሙ ዓለላህ፣ ብረቢ ክትምሕል፣ እዚ ካብቲ ዓበይቲ ዘንብታት እዩ። ወኢንሻ ኣላህ ኣብቲ ድመጽእ ብዝያዳ እዚ ጉዳይ እዚ ክንትንትኖ ኢና። ወነስኣሉላህ ዓዘ ወጀል بمنه وكرمه أن يوفقنا لما فيه الخير والصلاح، وصلى الله وسلم على نبينا محمد.